በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ቅዱስ ኦሪት ዘጸአት። ኦሪት ዘጸአት ብዛዕባ ባርነት ኣብ ግብፂ ልደት ሙሴን ኣተዓባብዩን ሙሴን ኣሮንን ንንጉስ ግብፂ ከም ዝተቃወምዎን በዓል ፋሲካን ካብ ግብፂ ምውፃእን ኣብ ባሕሪ ኤርትራ ክሳብ እምባ ሲና ሕግን ኪዳንን ድንኳን ኪዳንን ስርዓተ ኣምልኾን ዝዝርዝር ክፋል መጽሐፍ ቅዱስ እዩ። ኦሪት ዘጸአት ምዕራፍ 1 ደቂ እስራኤል ኣብ ግብፂ ከም ዝተጨነቁ ስም ነፍሲ ወከፍ እቶም መምስ ቤተሰቦም ምስ ኣቦኦም ናብ ግብፂ ዝኣተዉ ደቂ ያዕቆብ ከምዚ ዝስዕብ እዩ። ሮቤል፣ ስምዖን፣ ሌዊ፣ ይሁዳ፣ ይሳኮር፣ ዛብሎን፣ ቢንያም፣ ዳን፣ ንፍታሌም፣ ጋድ፣ ኣሴር። ካብ ያዕቆብ ዝተወልዱ ኩላቶም 70 ነበሩ። ዮሴፍ ግና ኣብ ግብፂ ነበረ። ዮሴፍን ኩሎም ኣሕዋቱን እቶም በቲ ዘመን እቲ ዝተወልዱን ኩሎምን ከዓ ሞቱ። እቶም ካብኣቶም ዝተወልዱ እስራኤላውያን ግና ተፋረዩ፣ ሰሰኑ፣ በዝሑውን ኣዝዮም ድማ በርትዑ። ግብፂ እውን ብኣቶም መለአት። ኣብ ግብፂ ከዓ ብዛዕባ ዮሴፍ ገለ እኳ ዘይፈልጥ ሓድሽ ንጉስ ነገሰ። ንሱ ድማ ንህዝቡ እንሆ ህዝቢ ደቂ እስራኤል ካባና በዚሑን በርትዑን እምበኣርከስ ውግእ ምዝለዓለና ንሳቶም ድማ ምስ ጸላእትና ሓቢሮም ክወግኡና ካብዛ ሃገር እውን ሃዲሞም ከይወፁ ንዑ ከይበዝሑ ንጣበበሎም በሎም። ግብፃውያን ድማ ብብርቱዕ እዮ ምእንቲ ከይጽብብሎም ኣዘዝቲ ሾሙሎም። ደቂ እስራኤል ከዓ ንጉስ ካብቱ ዘይክበለን ፊቶምን ራምሴን ዝተባሃላ ከተማታት ሰርሑ። ብመጠን እቲ ዘጽበብሎም ግና ክንዱ ሰሰኑ። ክንዱኻ ኣስፋሕፍሑ እሞ ግብፃውያን ንእስራኤላውያን ፈርሕዎም፣ ብጭከና ድማ ኣዕየይዎም። ብርቱዕ እዮ ማለት ጭቃ ብምጥባዕትን ጡብእ ብምስራሕን ብኩሉ እዮ መሮርን ህይወት ከም ዝመሮም ገበሩ። ኣብ ኩሉ ዝገብርዎ እዮ ድማ ይጭክኑሎም ነበሩ። ንጉስ ግብፂ ድማ ነተን ሽፍራን ቆዓን ዝስመን መሕረስቲ ዕብራውያን ከም ዝስዕብ እናበለ ተዛረበን። ነተን ኣንስቲ ዕብራውያን ከተሕርሰአን ከለኽን ረኣያ ወዲ እንተኾነ ቀተሎ፣ ጓል እንተኾነት ግና ብህይወት ትንበር ሕደግኣ እናበለ ተዛረበን። እተን መሕረስቲ ግና ንኣምላኽ ስለ ዝፈርሓ ነቶም ዝተወልዱ ብህይወት ሓደጎም እምበር ከምቲ ንጉስ ግብፂ ዝበለን ኣይገበራን። እቲ ንጉስ ድማ ነተን መሕረስቲ ፀዊዑ ስለምንታይ ከምዚ ገበርክን ስለምንታይ ከ እቶም ዝተወልዱ ኣወዳት ብህይወት ክነብሩ ሓደክንኦም በለን። እተን መሕረስቲ ከዓ ንንጉስ እተን ዕብራውያን ከም ኣንስቲ ግብፂ ኣይኮናን፣ ንሳተን ሓያላት እየን፣ እታ መሕረሲት ከይመፀተን ሓሪሰን እየን ዝጸንሓ በልኦ። ኣምላኽ ድማ ነተን መሕረስቲ ሰናይ ገበረለን፣ እቲ ህዝቢ እውን በዝሐ፣ ኣዝዩ ከዓ በርትዐ። እተን መሕረስቲ ንኣምላኽ ስለ ዝፈርሓ ሓዳር ከም ዝገብራ ገበረን። ሽዑ ንጉስ ዝተወልደ ወዲ ዘበለ ናብ ሩባ ደርቢይዎ፣ ኣዋልድ ዘበላ ግና ብህይወት ክነብራ ሕደግወን ኢሉ ንኩሉ ህዝቡ ኣዘዘ። ምዕራፍ 2 ሙሴ ከም ዝተወልደ። ሓደ ካብ ነገድ ሌዊ ዝኾነ ሰብኣይ ሓንቲ ካብ ነገድ ሌዊ ዝኾነት ሰበይቲ ኣተወ። እታ ሰበይቲ ድማ ጠነሰት፣ ወዲ እውን ወለደት። እቲ ህፃን ጽቡቕ ምዃኑ ምስ ረኣየት ከዓ 3 ወርሒ ሃባቶ። ካብዚ ንኔው ምሕቡኡ ምስ ሰኣነት ብሻምብቆ ዝተሰርሐ ሓደ ሳጹን ወሲዳ ብቕጥራንን ብኤንዲዳን ለበጠቶ። ነቲ ህፃን ናብኡ ኣትያ ድማ ኣብቲ ኣብ ገምገም ፈለግ ኒል ዘሎ ሰልሰላ ኣንበረቶ። ሃብቱ ድማ እንታይ ከም ዝረኽቦ ክትርኢ ርሕቕ ኢላ ደው በለት። ጓል ንጉስ ከዓ ሕፀብ ናብ ፈለግ ኒል ወረደት። እተን ኣግራዳ ድማ ገምገም እቲ ፈለግ ይዛወራ ነበራ። ኣብ ማእከል እቲ ሰልሰላ ድማ ሓደ ሳጹን ረኣየት። ገረዳ ሰይዳኻ ኣምፃኣቶ። ክፍት ምስ ኣበለቶ ድማ እቲ ህፃን ረኣየቶ። እቲ ህፃን ይበኪ ስለ ዝነበረ ከዓ ደንገጸትሉ እሞ እዚ ካብ ህፃናት ዕብራውያን እዩ በለት። ሽዑ እታ ሃብቱ ንጓል ንጉስ ካብተን ዕብራውያን ኣንስቲ እዚ ህፃን እዚ እተጥበወልኪ ሞግዚት ዶ ክፅዋዓልኪ ክኸይድ በለታ። ጓል ንጉስ ከዓ ኪዲ በለታ። እታ ጓል ድማ ሄዳ ነደ እቲ ህፃን ፀዋዓታ። ጓል ንጉስ ድማ ነዚ ህፃን እዚ ወሲድኪ ኣጥብውለይ፣ ኣነኻ ዓስብኺ ክህበኪ እየ በለታ። እታ ሰበይቲ ድማ ነቲ ህፃን ወሲዳ ኣጥበወቶ። እቲ ህፃን ምስ ዓብኻ ናብ ጓል ንጉስ ኣምፃኣቶ። ወዳ ድማ ኾነ።
ካማይ አውፅዮ እየ ኢላኻ ሙሴ ዝብል ስም አውፃአትሉ። ሙሴ ናብ ምድያም ከም ዝሃደመ ቁፅሪ 11 ሙሴ ምስ ዓበየ ሓደ መዓልቲ ናብ ኣሕዋቱ ከይዱ ነቲ በትዕ ፃዕሮም ረአየ። ሓደ ካብ ግብፃውያን ሰባይ ንሓደ ካብቶም ዓሌቱ ዝኾነ ዕብራዊ ሰባይ ክወቕዖ ከሎ ረአየ። ናብዝን ናብትን ግልጽ ኢሉ ሰብ ከም ዘየልቦ ምስ ረአየ ነቲ ግብፃዊ ቀቲሉ ኣብ ሕፃ ሓቦ ንጽብሒቱ ድማ ወፀ። እንሆ ዕብራውያን ዝኾኑ ክልተ ሰውት ኪበኣሱ ከለዉ ረአየ። ነቲ ዘዕምፅ ዝነበረ ኸዓ ስለምንታይ ንምጻይካ ትወቕዖ ኢሉ ሓተቶ። ንሱ ድማ መስፍንን ፍራድን ገይሩ ኣብ ልዕሌና ዝሸመካ መን እዩ? ንስኻ እቲ ግብፃዊ ከም ዝቐተልካዮ ክትቀትለኒ ዲኻ ትደሊ ዘለኻ በሎ። ሽዑ ሙሴ ፈርሐ። እቲ ዝገበርክዎ ብርግጽ ተፈሪጡ እዩ ኢሉ እውን ሓሰበ። ንጉስ ከዓ እዚ ነገር እዚ ሰሚዑ ንሙሴ ክቐትሎ ደልየ። ሙሴ ግና ካብ ቅድሚ ንጉስ ሃደመ፣ ኣብ ምድሪ ምድያም ድማ ተቐመጠ። ኣብ ጥቓ ሓደ ዒላ ከዓ ኮፍ በለ። ካህን ምድያም ድማ 7 ኣዋልድ ነበሮ። ንሳተን ነባጊዕ ኣቦአን ከስትያ ማይ ቀዲሐን ነቲ ጋብላታት ኪመልኦ መጻ። ጓሶት ድማ መጺኦም ሰውብወን። ሙሴ ግና ተንስዩ ኣናገፈን፣ ኣባጊዕን ድማ ኣስተየለን። ናብ ኣቦአን ራሙኤል ምስ ተመልሳ ኸዓ ንሱ ሎምስ ከመይ ኢልክንዳ ቀልጢፍክን መጺእክን በለን። ንሳተን ድማ ሓደ ግብፃዊ ሰባይ ካብ እቶም ጋሶት ኣናገፈና፣ ማይ ቀዲሑ ኸዓ ነባጊዕና ኣስተየልና በሎ። ኣቦን ድማ ኣበይ ደኣ ኣሎ? ስለምንታይ ከ ነቲ ሰብ እቲ ሓደክኖ እንጌራ ክበልዕ ግዳ ጸውዖ በለን። ሙሴ ድማ ምስ ራሙኤል ክቐመጥ ፈተወ። ንሱ ኸዓ ንፂጶራ ጓሉ ሃቦ። ንሳ ድማ ወዲ ወለደት። ሙሴ ኸዓ ኣነ ኣብ ምድሪ ጓና ስደተኛ እየ ኢሉ ጌርሾም ዝብል ስም ኣውፅኣሉ። ድሕሪ ነዊሕ ዓመታት ንጉስ ግብፂ ሞተ። ደቂ እስራኤል ከዓ ባርነት መሪርዎም ገዓሩ፣ ናብ ኣምላኽ እውን ጠርዑ። እቲ ብዛዕባ ባርነቶም ዝገበርዎ ኣውያት ድማ ናብ ኣምላኽ ዓረገ። ኣምላኽ ኣውያቶም ሰምዐ። ኣምላኽ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ናብ ደቂ እስራኤል ረአየ። ኣምላኽ ኣልባቶም ፈለጠ። ምዕራፍ 3 ኣምላኽ ንሙሴ ከም ዝፀውዖ። ሙሴ ድማ ኣባጊዕ ዮቶር ሓሙኡ ካህን ምድያም ይጓሲ ነበረ። ነተን ኣባጊዕ እናኸብከበን ናብ ኪንዮ ምድረ በዳ ናብቲ እምባ ኣምላኽ ተባሂሉ ዝጽዋዕ እምባ ኮሬብ መጸ። መልኣኽ እግዚኣብሔር ከዓ ካብ ማእከል ኣሻኽ ቈጥቋጥ ብሓልሓል ታሃዊ ተራዮ። ሙሴ ድማ እታ ኣሻኽ ቈጥቋጥ ከይነደደት ሃልሃል ክትብል ረአየ። ንሱ ኸዓ እዛ ኣሻኽ ቈጥቋጥ ከመይ ኢላ እያ ዘይትነድድ? እስኪ ነዚ ዘይገርም ትርኢት እዚ ቅርብ ኢለ ክርኢ በለ። እግዚኣብሔር ድማ ሙሴ ክርኢ ከም ዝቐረበ ምስ ረአየ ካብ ማእከል እታ ኣሻኽ ቈጥቋጥ ሙሴ ሙሴ እናበለ ጸውዖ። ሙሴ ኸዓ እኒኹ ኢሉ መለሰ። እግዚኣብሔር ከዓ ኣብዚ ኣይትቕረብ፣ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ ኣስኣንካ ካብ ኣገርካ ኣውፅእ። ኣነ ኣምላኽ ኣቦታትካ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ ብሎ። ሙሴ ድማ ንኣምላኽ ከይትምቶ ስለ ዝፈርሐ ገጹ ከደነ። እግዚኣብሔር ድማ ጸባ እቲ ኣብ ግብፂ ዘሎ ህዝበይ ርእየ ኣለኹ፣ እቲ ብሰሪ ጭንቀቶም ዘእውይዎ ዘለዉ ኸዓ ሰሚዐ ኣለኹ፣ ሰቓዮም እውን ኣጸቢቐ ፈሊጠ ኣለኹ። ስለዚ ካብ ኢድ ግብፃውያን ከድሕኖም ወሪደ ኣለኹ። ካብታ ምድሪ እቲኣ ናብታ ጽብቕትን ረህብትን ፈራይትን ልምዕትን ምድሪ ናብ ዓዲ ከነዓናውያን፣ ሄታውያንን፣ ኣሞራውያንን፣ ፌሬዛውያንን፣ ሃዋውያንን፣ ይቡሳውያንን ከደይቦም እየ። ሕጂ ድማ እንሆ ኣውያት ደቂ እስራኤል ሰሚዐ ኣለኹ፣ እቲ ግብፃውያን ዘጨንቕዎም ዘለዉ ኸዓ ርእየ ኣለኹ። እምበኣር ሕጂ ንዓ ንህዝበይ ንደቂ እስራኤል ካብ ግብፂ ከተውፅኦም ናብ ንጉስ ግብፂ ክልእኸካ እየ በሎ። ሙሴ ድማ ንኣምላኽ ናብ ንጉስ ዝኸይድን ንደቂ እስራኤል ካብ ግብፂ ዘውፅእንከ ኣነ መን እየ በሎ። ኣምላኽ ከዓ ኣነ ምሳኻ ክኸውን እየ፣ ኣነ ከም ዝለኣኩኻ ድማ እዚ ዝስዕብ ትምህርቲ ይኹንካ። ነቲ ህዝቢ ካብ ግብፂ ምስ ኣውፃእካዮ ኣብዚ እምባ እዚ ንዓይ ከተምልኾኒ ኢኹም በሎ። ሙሴ ድማ ንኣምላኽ እንሆ ናብ ደቂ እስራኤል ከይደ
ኣምላኽ ኣቦታትኩም ናባኹም ልይኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከዓ ንሙሴ ኣነ እቲ ዘለኹ እየ፣ ንደቂ እስራኤል ከዓ እቲ ዘለኹ ናባኻትኩም ልይኹኒ በሎም በሎ። ኣምላኽ ድማ ንሙሴ ወሲኹ ከምዚ በሎ፣ ንደቂ እስራኤል ከምዚ በሎም፣ እግዚኣብሔር ኣምላኽ ኣቦታትኩም ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ናባኻትኩም ለኣኸኒ። እዚ ንዘላለም ስመይ እዩ፣ ንውሉድ ወለዶኻ በዚ ስም እዚ ትዝከር እየ። ኪድ ንዓበይቲ እስራኤል ኣኪብካ እግዚኣብሔር ኣምላኽ ኣቦታትኩም ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ብርግጽ በጺሕኩም እዩ። እቲ ኣብ ግብፂ ዝገበርኹም ድማ ርእዩ ኣሎ። ካብ ጸበባ ግብፂ ናብ ምድሪ ከነዓናውያንን፣ ሄታውያንን፣ ኣሞራውያንን፣ ሬዛውያንን፣ ሃዋውያንን፣ ይቡሳውያንን ናብታ ፈራየትን ልምዕተ ምድሪ ከደይበኩም እዩ በሎም። እቶም ዓበይቲ እስራኤል ድማ ቃልካ ኪሰምዑ እዮም። ንስኻን ንሳቶም ናብ ንጉሥ ግብፂ ኣቲኹም እግዚኣብሔር ኣምላኽ ዕብራውያን ተገለጸልና፣ ሕጂ ድማ በጃኻ ንእግዚኣብሔር ኣምላኽና መስዋዕቲ ከነቐርብ መንገዲ 3 መዓልቲ ናብ በረኻ ክንከይድ ሕደገና በልዎ። ብሓያል ኢድ እንተዘይኮይኑስ ንጉሥ ግብፂ ክትከዱ ከምዘይሓድገኩም እፈልጥ እየ። ስለዚ ሓይለይ ከርኢ እየ፣ በቲ ኣብ ማእከላ ዝገብሮ ተኣምራት ንግብፂ ክወቕዓ እየ፣ ብድሕሪኡ ክሓድገኩም እዩ። ንስኻትኩም ህዝበይ ኣብ ቅድሚ ግብፃውያን ሞጎስ ክህበኩም እየ። ካብ ግብፂ ክትወፁ ከለኹም ከዓ ጥራይ ኢድኩም ኣይክትወፁን ኢኹም። ነፍሲ ወከፍ ዕብራዊት ሰበይቲ ካብተን ግብፃውያን ኣንስቲ ካብ ጎረቤታን ካብታ ኣብ ቤት እትነብርን ብሩርን ወርቅን ዝተሰርሐ ኣቕሓ ክዳውንትን ሃብኒ ትበለን። ነዚ ኣወዳትኩምን ኣዋልድኩምን ይከደንዎ፣ ንግብፃውያን ከምዚ ጌርኩም ክትገፍዕዎም ኢኹም። ምዕራፍ 4 እግዚኣብሔር ንሙሴ ዝሃቦ ተኣምራታዊ ሓይሊ። ሙሴ ድማ ንእስራኤላውያን እግዚኣብሔር ኣይተገለጸልካን ኢሎም እንተዘይኣመኑንን ቃለይ ምስማዕ እንተኣበዩንን ከ እንታይ ክገብር እየ ኢሉ ንእግዚኣብሔር ሓተቶ። እግዚኣብሔር ከዓ ኣብ ኢድካ እንታይ ኣሎ በሎ። ሙሴ ከዓ በትሪ ኢሉ መለሰ። ንሱ ከዓ ናብ ምድሪ ደርብያ በሎ። ሙሴ ድማ ናብ ምድሪ ደርበያ። እታ በድርኻ ተመን ኮነት። ሙሴ ድማ ካብቲ ተመን ሃደመ። እግዚኣብሔር ከዓ ብጭራኡ ሓዞ በሎ። ሙሴ ድማ ብጭርኡ ሓዞ። ኣብ ኢዱ ከዓ በትሪ ኾነ። እግዚአብሔር ከዓ እግዚአብሔር ኣምላኽ ኣቦታቶም ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከም ዝተራየካ ምእንቲ ከኣምኑ ከምዚ ግበር በሎ። እግዚአብሔር ድማ ንሙሴ ወሲኹ ኢድካ ናብ ትሽትሽካ ኣእትዎ በሎ። ሙሴ ከዓ ናብ ትሽትሹ ኣእተዋ። ምስ ኣውፅኣ ድማ እነሃ ኢዱ ብሕማም ከም በረድ ጻዕደወት። ኢድካ ናብ ትሽትሽካ ኣእትዋ ከዓ በሎ። ኢዱ ናብ ትሽትሹ ኣእተዋ። ኣብ ትሽትሹ ምስ ኣውፅኣ ድማ እነሃ መሊሳ ከምቲ ካልእ ኣካላቱ ኾነት። እግዚአብሔር ከዓ ነቲ ዝገበርካዮ ቀዳማይ ትምህርቲ እንተዘይኣሚኖም ነቲ ካልኣይ ትምህርቲ ከኣምኑ እዮም። ነዚ ክልተ ትምህርቲ እዚ እንተዘይኣመኑ ንቓልካ እውን እንተዘይሰምዑ ካብ ፈለግ ኒል ማይ ውሰድ እሞ ናብ ንቑፅ ምድሪ ከዓዎ። እቲ ኣብ ፈለግ ኒል ዝወሰድካዮ ማይ ከዓ ኣብቲ ንቑፅ ምድሪ ደም ክኸውን እዩ በሎ። ሙሴ ድማ ንእግዚአብሔር ኣየ ጎይታይ ኣነ ካብ ቀደመይ ዘረባ ኣይክእልን እየ። እጂ ንባርያኻ ምስ ተዛረብካኒ እውን ተዛራባይ ኣይኮንኩን። ኣነ ኣፈይ ወታእ ልሳነይ ኰልታዕ እየ በሎ። እግዚአብሔር ድማ ንሙሴ ንሰብ ኣፍ ዝገበረሉ መን ድዩ? ዓባስ ወይ ጸማም ዝርኢ ወይ ዕውር ዝገብሮኸ መን ድዩ? ኣነ እግዚአብሔር ዶ ኣይኮንኩን? ሕጂኻ ኪድ ክትዛረብ ከለኻ ክሕግዘካ እየ፣ እቲ እትብሎ እውን ክምህረካ እየ በሎ። ሙሴ ግና በጃኻ ጐይታይ ካልእ ሰብ ደኣ ለኣኽ በሎ። ሽዑ ኩራ እግዚአብሔር ኣብ ልዕሊ ሙሴ ነደደ። ከምዚ ድማ በሎ፣ ኣሮን እቲ ሌዋዊ ሓውኻ ዶ ኾየሎ ንሱ ክኢላ ተዛራቢ ምዃኑ እፈልጥ እየ። እንሆ ንሱ ክቕበለካ ይመጽእ ኣሎ፣ ምስ ረኣየካ ድማ ክሕጐስ እዩ። ንስኻ ንዕኡ ክትዛረቦ ኢኻ፣ እቲ ክብሎ ዘለዎ ንገሮ።
ኣነ ድማ ክልቲኹም ክትዛረቡ ከለኹም ክሕግዘኩም እየ እቲ እትገብርዎ ኸኣ ክምህረኩም እየ ንሱ ኣብ ክንዳኻ ንህዝቢ ኪዛረቦም እዩ ማለት ንሱ ኣብ ክንዳኻ ኪዛረብ እዩ ንስኻ ድማ ከም ኣምላኽ ክትኮነ ኢኻ ነዛ በትሪ እዚኣ ኸኣ እንካ ውሰዳ ከመይ ብኣ ትእምርትታት ክትገብር ኢኻ ሙሴ ናብ ግብፂ ከም ዝተመልሰ ቁፅሪ 18 ሙሴ ናብ ሓምኡ ዮቶር ተመሊሱ ናብቶም ኣብ ግብፂ ዘለዉ ኣሕዋተይ ተመሊሰ ገና ብህይወት እንተለዉ ክርኢ ክኸይድ ፍቐደለይ በሎ ዮቶር ከዓ ተሓጒሱ ኣፋነዎ እግዚአብሔር ድማ ንሙሴ ኣብ ምድያም እቶም ኪቐትሉኻ ዝደልዩ ዝነበሩ ሰባት ኩሎም ሞይቶም እዮም እሞ ኪድ ናብ ግብፂ ተመለስ በሎ ሙሴ ከዓ ሰበይቱን ደቁን ወሲዱ ኣብ ኣድጊ ኣወጥሖም ናብ ምድሪ ግብፂ ክኸይድ እውን ተበገሰ ነታ ኣምላኽ ዝሃቦ በትሪ ድማ ብኢዱ ሒዙዋ ኸደ እግዚአብሔር ድማ ንሙሴ ከምዚ ይስዕበሎ ናብ ግብፂ ምስ ተመለስካ ነተን ክትገብረን ኢለ ሓይሊ ዝሃብኩኻ ኩለን ተኣምራት ኣብ ቅድሚ ንጉስ ግብፂ ክትገብረን ከም ዘሎካ ፍለጥ ኣነ ግና ንልቡ ከትርሮ እየ ሽዑ ከዓ ነቲ ህዝቢ ክኸይድ ኣይካሓድጎን እዩ ንንጉስ ከዓ ከምዚ ይበሎ እግዚአብሔር ከምዚ ይብል ኣሎ እስራኤል በኹሪ ወደይ እዩ ምእንተ ኸገልግለኒ ከዓ ንወደይ ይኺድ ሕደጎ ኢለካ ነይረ ንስኻ ግና ምሕዳጉ ኣበኻ እንሆ እምበር ኣነ ንበኹሪ ወድኻ ክቐትሎ እየ ሙሴ ኣብ መንገዲ ኣብ ማሕድሮ ኸሎ እግዚአብሔር ተራኸቦ ኪቐትሎ እውን ደለየ ሽዑ ፂጶራ ጽንጽሕለ ወሲዳ ወዳ ገዘረት ሙሴ ከዓ ንስኻ ንዓይ ናይ ደም መርዓዊ ኢኻ እናበለት እግሩ ተንከየት እግዚአብሔር ከዓ መሓሮ ሽዑ ከዓ እያ ንግዝረት ከተመልክት ደልያ ናይ ደም መርዓዊ ኢኻ ዝበለት እግዚአብሔር ከዓ ንኣሮን ኪድ እሞ ንሙሴ ኣብ ምድረ በዳ ተቐበሎ በሎ ኣሮን ከዓ ኣብቲ እምባ ኣምላኽ ዝበሃል ከይዱ ተቐበሎ ከምኡ እውን ሰዓሞ ሙሴ ድማ ብዛዕባ እቲ እግዚአብሔር ኪዛረቦ ኢሉ ዝለኣኾ ቃላትን ብዛዕባ እቲ ትገብሮ ኢሉ ዝኣዘዞ ትእምርትታትን ንኣሮን ነገሮ ሙሴን ኣሮንን ከዓ ከይዶም ንኹሎም ዓበይቲ ደቂ እስራኤል ኣከብዎ ኣሮን ድማ እቲ እግዚአብሔር ንሙሴ ዝተዛረቦ ኩሉ ነገሮም ሙሴ ድማ ነቲ ትእምርትታት ኣብ ቅድሚ እቲ ህዝቢ ገበሮ እቲ ህዝቢ ድማ ኣመነ እግዚአብሔር ንዓቶም ንደቂ እስራኤል ከም ዝበጽሖም ጸበቦም እውን ከም ዝረኣየ ምስ ሰምዑ ፍግም ኢሎም ሰገዱ ምዕራፍ 5 ሙሴን ኣሮንን ኣብ ቅድሚ ንጉስ ድሕሪ እዚ ሙሴን ኣሮንን ናብ ንጉስ ኣትዮም እግዚአብሔር ኣምላኽ እስራኤል ንህዝበይ ኣብ ምድረ በዳ በዓል ኪገብሩለይ ኪኸዱ ሕደጎም ይብል ኣሎ በልዎ ንሱ ድማ እቲ ቃሉ ሰሚዐ ንእስራኤል ዝሓድጎምሲ እግዚአብሔር መን እዩ ንእግዚአብሔር ኣይፈልጦን እየ ንእስራኤል ከዓ ክኸይድ ኣይሓድጎን እየ በሎም ሙሴን ኣሮንን ድማ ኣምላኽ ዕብራውያን ተራኺቡና እዩ እሞ ፌራ ወይ ውግእ ምእንቲ ከይወርደልናስ መገዲ 3 መዓልቲ ናብ ምድረ በዳ ኸይድና ንእግዚአብሔር ኣምላኽና ክንስዋዓሉ በጃኻ ፍቐደልና በልዎ ንጉስ ግብፅኻ ንስኻትኩም ሙሴን ኣሮንን ስለምንታይ ነዚ ህዝቢ እዚ ካብ ዕዩኡ ተብክርዎ ኣለኹም ናብ ዕዩኡ ከም ዝምለስ ግበርዎ በሎም ንጉስ ድማ ኣስዒቡ እንሆ እዚ ህዝቢ እዚ በዚሑ ኣሎ ካብ ዕዩኦምካ ተብክርዎም ኣለኹም በሎም በታ መዓልቲ እቲኣ ኸኣ ንጉስ ነቶም ብግዲ ዘስርሕዎም ግብፃውያን ነቶም ኣሕልቕ ዝኾኑ እስራኤላውያንን ከምዚ ዝስዕብ ኢሉ ኣዘዞም ደጊም በዓላቶም ከይዶም ሓሰር ይኣክቡ እምበር ነቶም ህዝቢ ከም ቀድሞም ንመስርሒ ጡብ ሓሰር ኣይተሃብዎም ብዝሒ ጡብ ግን ከምቲ ቀደም ይሰርሕዎ ዝነበሩ ኣስርሕዎም እምበር ካብኡ ሓንቲ እኳ ኣየጉድሉ ምክንያቱ ንኣምላኽና ክንስውእ ንኺድ ሕደገና እናበሉ ዝጠርዑ ዘለዉ ስራሕ ስለ ዝወሓዶም እዩ እዞም ሰባት እዚኣቶም ናብ ዘረባ ሓሶት ምእንቲ ከየቕልቡ እዩ ኣኽብድሎም ካብኡ ከዓ እንትት ኣይተብልዎም ድማ በሎም እቶም ብግዲ ዘይስርሕዎምን እቶም ኣሕልቖምን ወፂኦም ነቶም ህዝቢ ንጉስ ሓሰር ኣይህበኩምን እየ ናብቲ ትረኽብሉ እትኽእሉ ኸይድኩም ባዕልኻትኩም ሓሰር ኣክቡ ካብቲ ዕዮኹም ግና ገለ ኣይጉደል ይብል ኣሎ በልዎም
ስለዚ እቲ ህዝቢ ሓሰር ይኾኖ ብርዒ ክእክብ ኣብ ኩላ ምድሪ ግብፂ ፋሕ በለ። እቶም ብግዲ ዘስርሕዎም ድማ እቲ ነንመዓልቱ ዝተመደበ እዮ ከምቲ ሓሰር ከለኩም ትገብርዎ ዝነበርኩም ነንመዓልቱ ምሉእ እናበሉ ሃውኽዎም። እቶም ብግዲ ዘስርሕዎም ገላዊ ንጉስ ከዓ ነቶም ሓለፍቲ ስራሕ ይኾኑ ዝሾሞም ደቂ እስራኤል እቲ ዝተመደበልኩም ዕዮ ጡብ ትማልን ሎምን ደኣ ከመይ ከም ቀደምኩም ዘይመላእኩም እናበሉ ገረፍዎም። እቶም ሓላቑ ደቂ እስራኤል ከዓ ናብ ንጉስ ከይዶም ስለምንታይ ንዓና ንገላውኻ ከም ዝትገብረና ኣለኻ? ሓሰር ኣይሂቡናን፣ ጡብ ከዓ ከምቲ ናይ ቀደምኩም ግበሩ ይብሉና። እንሆ ኸዓ ገላውኻ ተገረፍና፣ በዲሎም ዘለዉ ግና ህዝብኻ እዮም እናበሉ ጠርዑ። ንሱ ግና ሃካያት ንስኻትኩም ሃካያት ኢኹም፣ ንእግዚአብሔር ክንስውእ ንኺድ ሕደገና ትብሉ ዘለኹም እውን በዚ ምኽንያት እዚ ኢኹም። እጅ ድማ ኪዱ ዕየዩ፣ ሓሰር ኣይወሃበኩምን እዩ፣ እቲ ምድብ ቁፅሪ ጡብ ክትመልኡ ግና ግድን እዩ በሎም። እቶም ሓላቑ ደቂ እስራኤል ድማ ካብቲ ንመዓልቲ ዝተመደበ ቁፅሪ ጡብ ኣይተጉድሉ ምስ ተባህሉ ከም ዝገረዶም ረኣዩ። ካብ ንጉስ ክወፁ ከለዉ ከዓ ሙሴን ኣሮንን ኣብ ደገ ይጽበይዎም ስለ ዝነበሩ ረኸብዎም። እግዚአብሔር ይረኣየልኩም፣ ንሱ እውን ይፍረደኩም። እንሆ ኣብ ቅድሚ ንጉስን ሽማሙንቱን ስምና ኣጸለምኩምና፣ ይቖትልና እውን ሰይፊ ዓተርክምዎም በልዎም። ሙሴ ናብ እግዚአብሔር ከም ዝጠረአ ቁፅሪ 22 ሙሴ ከዓ ናብ እግዚአብሔር ተመሊሱ ኦ ጎይታይ ነዚ ህዝቢ እዚ ስለምንታይ ኣኽፋእካሉ? ንዓይከ ስለምንታይ ነዚ ትገብር ለኣኽካኒ? ካብታ ናብ ንጉስ ከይደ ብስምካ ዝተዛረብኩላ ንጉስ ነዚ ህዝቢ እዚ ኣጽበበሉ፣ ንስኻ ድማ ንህዝብኻ ኦቶ ኣየድሓንካዮም በሎ። ምዕራፍ 6 እግዚአብሔር ድማ ንሙሴ ነቲ ንጉስ ዝገብሮ ሕጂ ክትርኢ ኢኻ፣ በታ ሓያል ኢደይ ንጉስ ከምዝሓድጎም ክገብሮ እየ። ኣረ በታ ሓያል ኢደይ ካብ ሃገሩ ከም ይሰጎም ክገብሮ እየ በሎ። እግዚአብሔር ንሙሴ ከም ዝጸውዖ ቁፅሪ 2 ኣምላኽ ንሙሴ ከም ዝስዕብ እናበለ ተዛረቦ። ኣነ እግዚአብሔር እየ፣ ንኣብርሃምን ንይስሓቅን ንያዕቆብን ኩሉ ዝኽእል ኣምላኽ ብዝብል ስም እየ ዝተገለጽኩሎም። እግዚአብሔር ብዝብል ስመይ ግና ኣይተገለጽኩሎም። ነታ ስደተኛታት ኮይኖም ተቐሚጦምላ ዝነበሩ ምድሪ ስደቶም ማለት ንሃገር ከነዓን ክህቦም ኪዳን ኣትየሎም ነይረ። ሕጂ ድማ መሪር ርኽያት ናይቶም ግብፃውያን ባሮት ዝገበርዎም ደቂ እስራኤል ሰሚዐ ኪዳነይ ዘከርኩ። ስለዚ ንደቂ እስራኤል ከምዚ ይበሎም፣ ኣነ እግዚአብሔር እየ፣ ካብ ትሕቲ እቲ ከቢድ ኣርዑት ግብፃውያን ከውፅኣኩም እየ፣ ካብ ባርነት ግብፅኻ ሓራ ከውፅኣኩም እየ፣ ብሓያል ቅርጽምን ብብርቱዕ መቕጻዕትን ከድሕነኩም እየ፣ ህዝበይ ክትኮኑ ወስደኩም እየ፣ ኣነኻ ኣምላኽ ክኾነኩም እየ። ካብ ትሕቲ እቲ ከቢድ ኣርዑት ግብፃውያን ዘውፃእኩኹም ኣነ እግዚአብሔር ኣምላኽኩም ከም ዝኾንኩ ድማ ክትፈልጡ ኢኹም። ናብታ ኢደይ ኣልዒለ ንኣብርሃምን ንይስሓቅን ንያዕቆብን ክህባ እየ ኢለ ዝመሓልኩላ ምድሪ ከእተወኩም እየ፣ ርስቲ ክትኮነኩም ከዓ ክህበኩም እየ፣ ኣነ እግዚአብሔር እየ ድማ በሎ። ሙሴ ከዓ ንደቂ እስራኤል እዚ ኩሉ ነገሮም፣ ንሳቶም ግና ተስፋ ስለ ዝቖረጹን ባርነት ስለ ዝበርትዖምን ኣይሰምዕዎን። እግዚአብሔር ከዓ ንሙሴ ናብ ንጉስ ግብፂ ኣቲኻ ንደቂ እስራኤል ካብ ሃገሩ ክወፁ ከይሓድጎም ንገሮ በሎ። ሙሴ ግና ንእግዚአብሔር ኣነ ወታ እየ፣ ሕጂ ከዓ ደቂ እስራኤል እኳ ዘይሰምዑንስ ንጉስ ግዳእ ከመይ ገይሩ ክሰምዓኒ እናበለ መለሰሉ። እግዚአብሔር ንሙሴን ንኣሮንን ብዛዕባ ደቂ እስራኤልን ንጉስ ግብፅን ተዛረቦም። ንእስራኤላውያን ካብ ግብፂ ከውፅእዎም ከዓ ኣዘዞም። ወለዶ ሙሴን ኣሮንን ቁፅሪ 14 እዞም ዝስዕቡ ናይቶም ብስሞም ዝጽውዑ ህዝቢ ኣቦታት እዮም። ንሳቶም ሃኖክ፣ ፋሉ፣ ሄጽሮን፣ ካርሚ እዮም። እዚኣቶም ደቂ እቲ በኵሪ እስራኤል ዝኾነ ሮቤል እዮም። ደቂ ስምዖን ድማ ዩሚኤል፣ ያሚን፣ ኦሃድ፣ ያኪን፣ ጾሓር፣ ሻውል ወዴታ ከነዓናዊት እዮም። እዚኣቶም ደቂ ስምዖን እዮም። ስም ደቂ ሌዊ ድማ
በብወለዶም ከምዚ ዝስዕብ እዩ። ጌርሾን፣ ቀሓት፣ መራሪ። ሌዊ ኪመውት ከሎ 137 ዓመት ነበሮ። ደቂ ጌርሾን በብማይ ቤቶም ሊብኒን ሽምዒን ነበሩ። ደቂ ቀሓት ድማ እምብረም፣ ይጽሓር፣ ሄብሮን፣ ኡዚኤል ነበሩ። ቀሓት ኪመውት ከሎ 133 ዓመት ነበሮ። ደቂ መራሪ ኸዓ ማሕሌን፣ ሙሽን ነበሩ። እዚኣቶም በብወለዶም ማይ ቤት ሌዊ ነበሩ። እምበረም ከዓ ዮካብድ ኣሞ ሰበይቲ ክትኮነ ወሰዳ እሞ ንኣሮንን ንሙሴን ወለደትሉ። እምበረም ኪመውት ከሎ 137 ዓመት ነበሮ። ደቂ ይጽሓር ከዓ ቆራሕ፣ ኔፌግ፣ ዚክሪ ነበሩ። ደቂ ዑዚኤል እውን ሚሻኤል፣ ኤልጻፋን፣ ሲትሪ ነበሩ። ኣሮን ድማ ንኤልሸባ ጓል ኣሚናዳብ ሓፍቲ ናሕሾን ሰበይቲ ክትኮነ ወሰዳ። ንሳ ከዓ ንናዳብ፣ ንኣቢሁ፣ ንኣልዓዛር፣ ንኢታማር ወለደትሉ። ደቂ ቆራሕ ድማ ኣሲር፣ ኤልቃና፣ ኣብያሳፍ ነበሩ። እዚኣቶም ማይ ቤት ቆራሕ ነበሩ። ኣልዓዛር ወዲ ኣሮን ድማ ሓንቲ ካብ ኣዋልድ ቡጥኤል ሰበይቲ ክትኮነ ወሰዳ። ንሳ ከዓ ንፊንሃስ ወለደትሉ። እዚኣቶም በብማይ ቤቶም ሓላኡ ኣቦታት ሌዋውያን ነበሩ። እቶም እግዚኣብሔር ንደቂ እስራኤል በብሰራዊቶም ካብ ምድሪ ግብፂ ኣውፅዎም ኢሉ ዝኣዘዞም ኣሮንን ሙሴን እዚኣቶም እዮም። እቶም ደቂ እስራኤል ካብ ግብፂ ከውፅዎም ምስ ንጉስ ግብፂ ዝተዘራረቡ ሙሴን ኣሮንን እዚኣቶም እዮም። እግዚኣብሔር ንሙሴን ንኣሮንን ናብ ንጉስ ከም ዝለኣኾም ቁፅሪ 28። እታ መዓልቲ እቲኣ እግዚኣብሔር ንሙሴ ተዛረቦ፣ ኣነ እግዚኣብሔር እየ፣ እዚ ኣነ ዝዛረበካ ኩሉ ንንጉስ ግብፂ ንገሮ ድማ በሎ። ሙሴ ግና ንእግዚኣብሔር እንሆ ኣነ ወታእ ስለ ዝኾንኩ ንጉስ ኣይሰምዓንን እዩ በሎ። ምዕራፍ 7። እግዚኣብሔር ንሙሴ ከምዚ በሎ፣ ርአ ኣነ ንንጉስ ከም ኣምላኹ ገበርኩኻ፣ ኣሮን ሓውኻ ድማ ነቢይ ይኹነልካ። ንስኻ እቲ ዝእዝዘካ ዘለኹ ኩሉ ንገሮ። ኣሮን ሓውኻ ኸ ንደቂ እስራኤል ካብ ሃገሩ ይውፁ ኪሓድጎም ንንጉስ ይንገሮ። ኣነ ግና ልቢ ንጉስ ከትሮ እየ፣ ኣብ ምድሪ ግብፂ ድማ ትእምርትታትን ተኣምራትን ከብዝሕ እየ። ንጉስ ከዓ ኣይክሰምዓኩምን እዩ። ሽዑ ኣነ ንግብፃውያን ብብርቱዕ መቕጻዕቲ ክቐጽዖም እየ። ንሰራዊተይ ማለት ነቶም ህዝበይ ዝኾኑ ደቂ እስራኤል ከዓ ካብ ግብፂ ከውፅኦም እየ። ሓይለይ ንግብፃውያን ኣርእየ ደቂ እስራኤል ካብ ማእከሎም ምስ ኣውፃእክዎም ኣነ እግዚኣብሔር ከም ዝኾንኩ ክፈልጡ እዮም። ሙሴን ኣሮን ድማ ከምኡ ማለት ከምቲ እግዚኣብሔር ዝኣዘዞም ገበሩ። ኣብቲ ምስ ንጉስ ዝዛረብሉ ዝነበሩ እዋን ድማ ሙሴ ወዲ 80 ዓመት ኣሮን ከዓ ወዲ 83 ዓመት ነበሩ። በትሪ ኣሮን። እግዚአብሔር ድማ ንሙሴን ንኣሮንን ከምዚ ዝስዕብ እናበለ ተዛረቦም። ንጉስ ተኣምራት ኣርዩኒ ኢሉ እንተ ተዛረበኩም ሙሴ ንኣሮን በትርኻ ኣብ ቅድሚ ንጉስ ደርብያ በሎ፣ ንሳኻ ተመን ክትከውን እያ። ሙሴን ኣሮንን ከዓ ናብ ንጉስ ኣትዮም ልክዕ ከምቲ እግዚአብሔር ዝኣዘዞም ገበሩ። ኣሮን ኣብ ቅድሚ ንጉስን መኳንንቱን በትሪ ደርበየ፣ ተመን ከዓ ኾነት። ንጉስ ድማ ነቶም ጠቢባንን ስራይ ዝገብሩን ጸውዖም። እቶም ጠንቈልቲ ግብፂ ከዓ ብስራዮም ከምኡ ገበሩ። ነፍሲ ወከፍ በብበትሮም ደርበዩ ኣትማን ከዓ ኾና። በትሪ ኣሮን ግና ነተን ኣብታሮም ወሓጠተን። ልቢ ንጉስ ግና ተረረ። ከምቲ እግዚኣብሔር ዝበሎ ከዓ ንሙሴን ንኣሮንን ኣይሰምዖምን። ኣብ ግብፂ ዝወረደ መቕዘፍቲ 1 ደም። ቁፅሪ 14 እግዚአብሔር ድማ ንሙሴ ከምዚ በሎ፣ ልቢ ንጉስ ተሪሩ እዩ፣ ነቲ ህዝቢ ከይሓድጉኻ ኣብዩ ኣሎ። እንሆ ጽባሕ ንግሆ ንጉስ ናብ ማይ ክኸይድ ከሎ ነታ ናብ ተመን ዝተለወጠት በትሪ ብኢድካ ሒዝካ ኣብቲ ገምገም ፈለግኒ ደው ኢልካ ጽንሓዮ። ሽዑ ከዓ ንንጉስ ከምዚ በሎ፣ እግዚአብሔር ኣምላኽ ዕብራውያን ንህዝበይ ኣብ ምድረ በዳ ክሰግዱለይ ይኺዱ ሕደጎም ክብለካ ናባኻሊ ይኹን ነይሩ። እንሆ ድማ ክሳዕ ሕጂ ኣይሰማዕካን። እግዚአብሔር እምበኣር ከምዚ ይብል ኣሎ፣
ኣነ እግዚኣብሔር ከም ዝኾንኩ በዚ ዝስዕብ ክትፈልጥ ኢኻ። እንሆ ኣነ በዛ ኣብ ኢደይ ዘላ በትሪ ነቲ ኣብ ፈለግኒል ዘሎ ማይ ክወቕዖ እየ። እቲ ማይ ድማ ናብ ደም ክልወጥ እዩ። እቶም ኣብ ፈለግኒል ዘለዉ ዓሳ ክሞቱ እዮም። እቲ ፈለግ ክጽይእ እዩ። ግብፃውያን ከዓ ካብቲ ፈለግ ማይ ምስታይ ይፍንፍኑ እዮም። እግዚኣብሔር ድማ ንሙሴ ከምዚ በሎ፣ ንኣሮን በትርኻ ወሲድካ ኣብ ልዕሊ ማያት ግብፂ ኣብ ልዕሊ ወሓይዛቶምን ሩባታቶምን ቃላያቶምን መዕቆር ማያቶምን ዘርግሕ ኢልካ ንገሮ። ሽዑ ኩሉ እቲ ማይ ናብ ደም ክልወጥ እዩ። ኣብ ኣቕሓ ዕንጨይትን ኣብ ኣቕሓ እምንን ኣብ ኩሉ ምድሪ ግብፂ ደም ክኸውን እዩ። ሙሴን ኣሮንን ድማ ልክዕ ከምቲ እግዚኣብሔር ዝኣዘዞም ገበሩ። ኣሮን ከዓ በትሩ ዓሊሉ ኣብ ቅድሚ ንጉስን ኣብ ቅድሚ መኳንንቱን ነቲ ኣብ ፈለግኒል ዘሎ ማይ ወቕዖ። እቲ ኣብ ፈለግ ዘሎ ማይ ከዓ ናብ ደም ተለወጠ። እቶም ኣብ ፈለግኒል ዝነበሩ ዓሳ ድማ ሞቱ። እቲ ፈለግ እውን ጸይአ። ግብፃውያን ከዓ ካብቲ ፈለግ ማይ ክሰትዩ ኣይከኣሉን። ኣብ ኩላ ምድሪ ግብፂ ከዓ ደም ኮነ። እቶም ጠንቈልቲ ግብፂ ድማ ብስራዮም ከምኡ ገበሩ። ልቢ ንጉስ ከዓ ተረረ። ከምቲ እግዚኣብሔር ዝበሉ ድማ ንሙሴን ንኣሮንን ኣይሰምዖምን። ፈርዖን ነዚ እውን ኣይቕለበሉን። ተመሊሱ ከዓ ናብ ቤት መንግሥቱ ኣተወ። ነቲ ማይ ፈለግ ክሰትይዎ ስለ ዘይከኣሉ ድማ ኩላቶም ግብፃውያን ዝስተ ማይ ደልዮም ኣብ ዙርያ እቲ ፈለግ ሸያኽ ኳዓቱ። እግዚኣብሔር ንፈለግኒል ምስ ወቕዖ 7 መዓልቲ ሓለፈ። ምዕራፍ 8 ካልኣይ እንቁርዖብ። እግዚኣብሔር ድማ ንሙሴ ከምዚ በሎ፣ ናብ ንጉስ ኬድካ ክሰግደለይ ንህዝበይ ይኺድ ሕደጎ። እንተዘይሓደግካዮ ግና እንሆ ኣነ ንኹላ ሃገርካ ብዕንቁርዖብ ክወቓዕ እየ። ፈለግኒል ድማ ብዕንቁርዖብ ፈለኽለኽ ክብል እዩ። ካብቲ ፈለግ ወፂአን ድማ ናብ ቤትካን ናብ ሕልፍኚ መደቀሲኻን ናብ ዓራትካን ናብ ቤት መኳንንትኻን ናብ ህዝብኻን ናብ ኣታውንካን ናብ ገበራኻን ክኣትዋ እየን። ናባኻን ናብ ህዝብኻን ናብ ኩሎም መኳንንትኻን እንቁርዖብ ክድይቡኹም እየን ይብለካ ኣሎ እግዚኣብሔር በሎ። እግዚኣብሔር ድማ ንሙሴ ንኣሮን ናብ ልዕሊ ወሓይዛትን መስኖታትን ኢድካን በትርኻን ዘርግሕ፣ ንሃገር ግብፂ ድማ እንቁርዖብ ከምዚ መልኦ ግበር ኢልካ ንገሮ በሎ። ኣሮን ከዓ ናብ ልዕሊ ማያት ግብፂ ኢሉ ዘርግሐ። እተን እንቁርዖብ ድማ ወፂአን ንምድሪ ግብፂ ከደንኦ። እቶም ጠንቈልቲ ከዓ ብስራዮም ከምኡ ገበሩ። ናብ ምድሪ ግብፂ እንቁርዖብ ከምዚ መፁ ገበሩ። ሽዑ ንጉስ ንሙሴን ንኣሮንን ጸዊዑ ካባይን ካብ ህዝበይን እንቁርዖብ ከርሕቐለይ ንእግዚኣብሔር ለምኑለይ። ኣነ ከዓ ነቲ ህዝቢ ንእግዚኣብሔር ክስውእ ይኺድ ክሓድጎ እየ በሎ። ሙሴ ከዓ ንንጉስ ምእንተኻን ምእንቲ መኳንንትኻን ምእንቲ ህዝብኻን ንመዓዝ ከም ዝጽልየልካ ክትቈጽረለይ ንዓኻ እገድፈልካ ኣለኹ። ሽዑ እተን እንቁርዖብ ካባኻን ካብ ኣባይትኻን ኪጠፍኣ ኣብ ፈለግኒል ጥራይ እውን ኪተርፋ እየን በሎ። ንጉስ ከዓ ጽባሕ በሎ። ሙሴ ድማ ንእግዚኣብሔር ኣምላኽና ዝመስሎ ከቶ ከምዚ ኢልዎ ምእንቲ ክትፈልጥሲ ከምቲ ዝበልካዮ ይኹን። እተን እንቁርዖብ ካባኻን ካብ ኣባይትኻን ካብ መኳንንትኻን ካብ ህዝብኻን ክርሕቓ ኣብ ፈለግኒል ጥራይ ኪተርፋ እየን በሎ። ሙሴን ኣሮንን ከዓ ካብ ንጉስ ወፁ። ሙሴ ድማ ብዛዕባ እተን ናብ ንጉስ ዘምፀአን እንቁርዖብ ናብ እግዚኣብሔር ተማህለለ። እግዚኣብሔር ድማ ከምቲ ሙሴ ዝለመኖ ገበረ። እተን ኣብ ኣባይትን ኣብ ቀጽርን ኣብ መሮርን ዝነበራ እንቁርዖብ ሞታ። እናኣከቡ ድማ ከብከብወን። እታ ምድሪ ከዓ በድበደት። ንጉስ ግና ዕረፍቲ ከም ዝኾነ ምስ ረኣየ ልቡ ኣተረረ። ከምቲ እግዚኣብሔር ዝበሎ ከዓ ንሙሴን ንኣሮንን ኣይሰምዖምን። ሳልሳይ ጻጾት ቁጽሪ 16 እግዚአብሔር ድማ ንሙሴ ንኣሮን በትርኻ ዘርግሕ ነቲ ደቡቕ ቡቋዕ ምድሪ ወቕዓዩ ኣብ ኩላ ምድሪ ግብፂ ድማ ጻጹት ክኸውን እዩ ኢልካ ንገሮ በሎ። ከምኡ ከዓ ገበሩ። ኣሮን ኢዱን በትሩን ዘርጊሑ ነቲ ደቡቕ ቡቋዕ ምድሪ ወቕዖ። ንሰብን ንማልን ድማ ጻጹት ፈረሶ። እቶም ጠንቈልቲ ድማ ብስራዮም ጻጹት ከውፅኡ ፈተኑ፣ ግናኸ ኣይከኣሉን። ጻጹት ከዓ ንሰብን ንማልን ወረሶ። እቶም ጠንቈልቲ ድማ ንንጉስ
እዚ ኢድ ኣምላኽ እዩ በልዎ። ልቢ ንጉስ ግና ተረረ ከምቲ እግዚኣብሔር ዝበሉኻ ንሙሴን ንኣሮንን ኣይሰምዖምን። 4 ፅንፅያ ከልቢ ቁፅሪ 20 እግዚኣብሔር ድማ ንሙሴ ከምዚ በሎ፣ ጽባሕ ኣንጊህካ ተንስእ፣ ንጉስ ናብ ማይ ክወፅእ ከሎኻ ተቐበሎ። እግዚኣብሔር ንህዝበይ ክሰግደለይ ይኺድ ሕደጎ፣ ንህዝበይ እንተዘይሓደግካዮ ድማ እንሆ ናባኻን ናብ መኳንንትኻን ናብ ህዝብኻን ናብ ኣባይትኻን ፅንፅያ ከልቢ ክሰድድ እየ። ኣባይቲ ግብፃውያንን እታ ዝነብሩላ ምድርን ከዓ ብፅንፅያ ከልቢ ክመልኣ እየን። እታ መዓልቲ እቲኣ ድማ ኣነ እግዚኣብሔር ኣብዛ ምድሪ እዚኣ ከም ዘለኹ ምእንቲ ክትፈልጥ ነታ ህዝበይ ዝነብሩላ ምድሪ ጐሸን ክፈልያ እየ። ፅንፅያ ከልቢ ዘይብላ እውን ክገብራ እየ። ኣብ መንጎ ህዝበይን ህዝብኻን ልሊ ክገብር እየ። እዚ ትእምርቲ እዚ ጽባሕ ይኸውን እዩ ይብል ኣሎ ድማ በሎ። እግዚኣብሔር ድማ ከምቲ ዝበሎ ገበረ። ናብ ቤት መንግስቲ ግብፅን ናብ ቤት መኳንንቱን ኣብ ኩሉ ሃገር ግብፂ ብዙሕ ዕስለ ፅንፅያ ከልቢ ወረረ። እታ ምድሪ ድማ ብፅንፅያ ከልቢ ተበላሸወት። ሽዑ ንጉስ ንሙሴን ንኣሮንን ፀዊዑ ኪዱ ኣብ ዝኾንኩም ንኣምላኽ ሰውኡ በሎም። ሙሴ ግና እቲ ንእግዚኣብሔር ኣምላኽና እንስውኦ ንግብፃውያን ርኽሰት እዩ። ስለዚ ኣብዚ ክንስውእ ቅኑዕ ኣይኮነን። እቲ ንግብፃውያን ርኽሰት ዝኾነ ኣብ ቅድሚኦም እንተሰዋእና ብዳርባ እምኒ ዶ ኣይቀትሉናን? ከምቲ እግዚኣብሔር ዝእዝዘና ዘሎ ንእግዚኣብሔር ኣምላኽና ክንስውእሲ መንገዲ 3 መዓልቲ ናብ ምድረ በዳ ክንከይድ ሕደገና በሎ። ንጉስ ከዓ ኣርሒብኩም ዳ ኣይትኺዱ እምበር ንእግዚኣብሔር ኣምላኽኩም ኣብ በረኻ ክትስውእሉ ክትከዱ ክሓድገኩም እየ። ሕጂ ግና ጸልዩለይ በሎም። ሙሴ ኸ እንሆ ካባኻ ውፅእ ምስ በልኩ ናብ እግዚኣብሔር ክጽሊ እየ። እቲ ፅንፅያ ከልቢ ኸ ካባኻን ካብ መኳንንትኻን ካብ ህዝብኻን ጽባሕ ከይልግስ እዩ። ንስኻ ግና ነቲ ህዝቢ ንእግዚኣብሔር ክስውእ ምሕዳግ ከይተኣቢ መሊስካ እውን ከይትጥብረና ተጠንቀቕ በሎ። ሙሴ ኸ ካብ ንጉስ ወፂኡ ናብ እግዚኣብሔር ተማህለለ። እግዚኣብሔር ድማ ሙሴ ከም ዝለመኖ ገበረ። እቲ ፅንፅያ ከልቢ ኸ ካብ ንጉስን ካብ መኳንንቱን ካብ ህዝቡን ሓቐ። ፅንፅያ ከልቢ ዝብልዎ ድማ ጠፍአ። ሕጂ እውን ንጉስ ልቡ ኣትረረ፣ ነቶም ህዝቢ ኸ ከይከዱ ከልከሎም። ምዕራፍ 9 ሓምሻይ ጥሪቶም ከም ዝተወድዓ። እግዚኣብሔር ድማ ንሙሴ ናብ ንጉስ ኣቲኻ እግዚኣብሔር ኣምላኽ ዕብራውያን ከምዚ ይብል ኣሎ፣ ከገልግሉኒ ንህዝበይ ከይኸዱ ሕደጎም። ኣቢኻ ከይከዱ እንተኸልከልካዮም ግና ኣነ መሮር ኣብ ዘለዋ ማልካ ኣብ ኣፍራስ ኣብ ኣእዱግ ኣብ ማግማል ኣብ ኣሓን ኣባጊዕን ኣዝዩ ብርቱዕ ሕማም ከውርድ እየ። ኣብ መንጎ ማል እስራኤልን ኣብ መንጎ ማል ግብፃውያንን ከዓ ፍልልይ ክገብር እየ። ካብ ማል ደቂ እስራኤል ሓንቲ እኳ ኣይክትመውትን እያ። ነዚ ነገር እዚ ጽባሕ ኣብዛ ሃገር እዚኣ ክገብሮ ቆሪፀ ኣለኹ ኢልካ ንገሮ በሎ። ንፅቢሒቱኻ እግዚኣብሔር ነዚ ነገር እዚ ገበሮ። ኩለን ማል ግብፃውያን ድማ ሞታ፣ ካብ ማል ደቂ እስራኤል ግና ሓንቲ እኳ ኣይሞተትን። ንጉስ ተዓዘብቲ ለኣኸ፣ እንሆ ኸዓ ካብ ማል እስራኤል ሓንቲ እኳ ኣይሞተትን። ልቢ ንጉስ ግና ተረረ፣ ነቲ ህዝቢ እውን ክኸይድ ኣይሓደጎን። ሻድሻይ ፎቕፎቕ ዝብል ሕበጥ ቁፅሪ 8 እግዚኣብሔር ድማ ንሙሴን ንኣሮንን ካብ እቶን ሓኹምሽቲ ብእዳኩም ሓፊንኩም ውሰዱ። ሙሴ ድማ ኣብ ቅድሚ ንጉስ ናብ ሰማይ ኣቢሉ ይበትኖ። ብዘላ ምድሪ ግብፂ ኸ ተጎጋ ይኾና እዩ። ኣብ ኩላ ምድሪ ግብፂ ዘለዉ ሰብን ማልን ድማ ፎቕፎቕ ዝብል ሕበጥ ክወጾም እዩ በሎም። ስለዚ ካብ እቶን ሓኹምሽቲ ሓፊኖም ኣብ ቅድሚ ንጉስ ደው በሉ። ሙሴ ኸ ነቲ ሓኹምሽቲ ናብ ሰማይ ኣቢሉ በተኖ። ኣብ ሰብን ኣብ ማልን ድማ ፎቕፎቕ ዝብል ሕበጥ ወፀ። ኣብቶም ጠንቈልትን ኣብ ኩሎም ግብፃውያን ሕበጥ ወፀ። እቶም ጠንቈልቲ ኸ ብሰንኪ እቲ ሕበጥ ኣብ ቅድሚ ሙሴ ደው ምባል ሰኣኑ። እግዚኣብሔር ንልቢ ንጉስ ኣትረሎ። ከምቲ እግዚኣብሔር ዝበሎ ድማ ንጉስ ንሙሴን ንኣሮንን ምስማዕ ኣብዮም። ሻብዓይ ብርቱዕ በረድ ከም ዝዘነበ ቁፅሪ 13 እግዚኣብሔር ድማ ንሙሴ ከምዚ ይበሎ፣ ጽባሕ ኣንጊህካ ተንስእ፣ ኣብ ቅድሚ ንጉስ ከዓ ደው በል እሞ
እግዚአብሔር አምላኽ ዕብራውያን ከምዚ ይብላሎ በሎ ኪሰግዱለይ ንህዝበይ ይኺዱ ሕደጎም እንተዘይኮነ ኣብ ኩላ ምድሪ ከማይ ዝበለ ከምዚ የልዎ ምእንቲ ክትፈልጥ በዛ ጊዜ እዚኣ ኩሉ መዓተይ ናባኻን ናብ መኳንንትኻን ናብ ህዝብኻን ክሰድድ እየ ከመይ ንስኻን ህዝብኻን ካብ ምድሪ ክትጸንቱ ሓያል ኢድ ኣልዒለ ብፌራ መዋዕኩኹም ነይረ ግናኸ ሓይለይ ከርየኩም ስመይ ድማ ኣብ ኩሉ ምድሪ ምእንቲ ክስመ ንሓፍኩኹም ንስኻ ግና ኣብ ህዝበይ ትዕበ ኣለኻ ከይከዱ ድማ ትኽልክሎም ኣለኻ እምበር ጽባሕ በዛ ሰዓት እዚኣ ግብፂ ካብ ዝተሰረተትሉ መዓልቲ ክሳዕ ሕጂ ተራእዩ ዘይፈልጥ ብርቱዕ በረድ ከውርድ እየ ስለዚ ሕጂ ልኢኽካ ማልካን ኣብ መሮር ዘሎ ሃብትኻን ኣብ ማእቀሊ ኣምጽእ ከመይ ኣብቶም ኣብ ቤት ዘይኣተውን ኣብ መሮር ዘለዉ ኩሉ ሰብን እንስሳን በረድ ይወርድ እዩ ይሞቱኻ እዮም ካብ መኳንንቲ ንጉስ እቶም ንቓል እግዚኣብሔር ዝፈርሑ ዘበሉ ሰቦምን ማሎምን ናብ ኣበይቲ ኣህደሙ እቶም ናብ ቃል እግዚኣብሔር ዘይቕለቡ ድማ ሰቦምን ማሎምን ኣብ መሮር ሓደጉ እግዚኣብሔር ድማ ንሙሴ ኢድካ ናብ ሰማይ ኣቢልካ ዘርግሕ እሞ ናብ ኩላ ምድሪ ግብፂ ናብ ልዕሊ ሰብን ናብ ልዕሊ ማልን ናብ ልዕሊ ኩሉ ብቕሊ ገራሁን በረድ ይወርድ እዩ በሎ ሙሴኻ በትሩ ናብ ሰማይ ዘርግሐ እግዚኣብሔር ድማ ነጉድን በረድን ፈነወ መብረቕካ ናብ ምድሪ ወረደ እግዚኣብሔር ድማ ናብ ምድሪ ግብፂ በረድ ኣዝነመ በረድ ዘነመ ኣብ ማእከል እቲ በረድ ድማ በርቂ ማሕማሕ ይብል ነበረ ኣብ ግብፂ ሰብ ካብ ዝቕመጥ ጀሚሩ ተራእዩ ዘይፈልጥ በረድ ወረደ እቲ በረድ ከዓ ኣብ ብዘላ ምድሪ ግብፂ ኣብ መሮር ንዘሎ ኩሉ ካብ ሰብ ክሳብ እንስሳ ወቕዐ ንኩሉ ብቕሊ ግራት ወቕዐ ንኩሉ ኣእዋም መሮር ከዓ ሰላለኦ ኣብታ ደቂ እስራኤል ዝነበርዋ ምድሪ ጎሼን ጥራይ በረድ ኣይዘነበን ንጉስ ከዓ ልኢኹ ንሙሴን ንኣሮንን ጸውዖም ኣነ ሓጢኣተኛ እየ እግዚኣብሔር ግና ጻድቕ እዩ ኣነ ህዝበይንካ በደልና ነጎዳን በረድን ደው ከብልሲ ንእግዚኣብሔር ለምንዎ ደጊም ክሓድገኩም እየ ኣብዚ ዘይጽንሕ ምኽንያት እውን የብልኩምን በሎም ሙሴኻ ካብ ከተማ ምስ ወጻእኩ ኣዕዳወይ ናብ እግዚኣብሔር ዘርግሐ ክጽሊ እየ ምድሪ ናይ እግዚኣብሔር ምዃና ምእንቲ ክትፈልጥ ነጉዲ ከይሓድግ ደጊም እውን በረድ ኣይክዘንብን እዩ ንስኻን መኳንንትኻን ግና ገና ንእግዚኣብሔር ኣምላኽ ከምዘይፈራሕኩም ፈሊጠ ኣለኹ በሎ ስገም ሰዊቱ እንጣጢካ ጊዑ ነበረ እሞ ጠፈ ስርናይን ዓለስን ግና ድሕር ዘርኢ ስለ ዝነበረ ደሓነ ሙሴ ድማ ካብ ንጉስን ካብታ ከተማን ወፀ ኣእዳዉ ከዓ ናብ እግዚኣብሔር ዘርጊሑ ጸለየ ነጉድን በረድን ድማ ሓደገ እቲ ናብ ምድሪ ዝወርድ ዝነበረ ዝናብ ከዓ ኣቋረፀ ንጉስ ከዓ ዝናብን በረድን ነጓዳን ከም ዝሓደጎ ምስ ረኣየ ደጊሙ ኃጢኣት ገበረ ንሱን መኳንንቱን ድማ ልቦም ኣትረሩ ከምቲ እግዚኣብሔር ንሙሴ ዝበሎ ድማ ልቢ ንጉስ ተረረ ንደቂ እስራኤል ከዓ ክኸዱ ኣይሓደጎምን ምዕራፍ 10 ሻምናይ ኣንበጣ እግዚአብሔር ድማ ንሙሴ ትእምርታተይ ኣብ ማእከሎም ምእንቲ ክገብር ንልቢ ንጉስን ንልቢ መኳንንቱን ኣትሪረዮ እየ እሞ ናብ ንጉስ እቶ እዚ ከዓ ነቲ ኣብ ግብፃውያን ዘውረድክዎ መዓትን ነቲ ኣብ ማእከሎም ዝገበርክዎ ትእምርታተይን ንደቅኻን ንደቂ ደቅኻን ከተዘንትዎ እሞ ኣነ እግዚአብሔር ምዃነይ ምእንቲ ክፈልጡ ኢለ እየ በሎ ሙሴን ኣሮንን ድማ ኣትዮም ንንጉስ እግዚአብሔር ኣምላኽ ዕብራውያን ክሳዕ መዓስ ኢኻ ኣብ ቅድመይ እትዕበ ክሰግዱለይ ንህዝበይ ክኸዱ ሕደጎም ንህዝበይ ክኸዱ እንተዘይሓደጋዮም ግና እንሆ ጽባሕ ናብ ምድርኻ ኣንበጣ ከምጽእ እየ እቲ ኣንበጣ ከዓ ንምድሪ ከምዘይትረአ ገይሩ ይኸድና እዩ ነቲ ትርፍሮፍያ ነቲ ካብ በረድ ድሒኑ ዝተረፈኩም ኪበልዖ እዩ ነተን ኣብ መሮር ዝበቑላ ኣእዋም ኩለን ከዓ ኪበልዐን እዩ ንኣብያተ መንግሥትኻን ንኣብያተ ኩሎም መኳንንትኻን ንኣብያተ ኩሎም ግብፃውያን ኪመልአን እዩ እዚ ኣቦታትካን ኣባሓጎታትካን ኣብዛ ምድሪ እዚኣ ካብ ዝቕመጡ ጀሚሮም ክሳብ እዛ መዓልቲ እዚኣ ርዮሞ ዘይፈልጡ ክኸውን እዩ ይብል ኣሎ በልዎ
ሽዑ ሙሴ ተመልሰ ንንጉስ ሓዲግዎ ኸዓ ወፀ። መኳንንቱ ድማ ንጉስ እዚ ሰብኣይ እዚ ክሳዕ መዓስ ከይጨንቐና እዩ፣ ነዞም ህዝቢ ናብ እግዚኣብሔር ኣምላኾም ክሰግዱ ይኺዱ ሕደጎም፣ ግብፂ ከም ዝጠፍአት ዶ ገና ኣይፈለጥካን ኢኻ በልዎ። ሽዑ ንሙሴን ንኣሮንን ናብ ንጉስ መለስዎም። ንሱ ድማ ኪዱ ንእግዚኣብሔር ኣምላኽኩም ስገዱ፣ እቶም ዝኸዱ ግና መነመን ከም ዝኾኑ ንገሩኒ በሎም። ሙሴ ድማ ንእግዚኣብሔር በዓል ክንገብረሉ ኢና እሞ ንኣሽቱናን ዓበይትናን ኣወዳትናን ኣዋልድናን ኣባጊዕናን ኣሕናን ኢና እንኸይድ በሎ። ንሱ ድማ ክፍኣት ከም ዝሓሰብኩም ግሁድ እዩ፣ ምስ ደቅኹምን ምስ ኣንስትኹምን ከይሰደኩምሲ ብእግዚኣብሔር እምሕር ኣለኹ፣ ኣይኮነን ሰቡት ጥራይ ኪዱ እሞ ንእግዚኣብሔር ስገዱ፣ እቲ እትልምንዎ ዝነበርኩም ከዓ ንሱ እዩ በሎም። ንሙሴን ንኣሮንን ድማ ካብ ቅድሚ ንጉስ ሰገግዎም። እግዚአብሔር ድማ ንሙሴ ንምድሪ ግብፂ አንበጣ ምንቲ ኪሎሞ እሞ ንኹሉ በቕሊ ምድርን ነቲ በረድ ዝሓደጎ ኩሉ ክበልዕሲ ኣእዳውካ ናብ ልዕሊ ምድሪ ግብፂ ዘርግሕ በሎ። ሙሴኻ በትሩ ናብ ልዕሊ ምድሪ ግብፂ ዘርግሐ። እግዚአብሔር ድማ ብኹላታ መዓልቲ እትያ ብኹላታ ለይቲ እትያን ኣብታ ምድሪ ንፋስ ምብራቕ ኣምፀ። ምስ ወግሐ ድማ እንሆ እቲ ንፋስ ምብራቕ አንበጣ ኣምፀ። እቲ አንበጣኻ ንኹላ ምድሪ ግብፂ ወረራ። ኣብ ኩላ ሃገር ግብፂ ድማ ኣዝዩ ብዙሕ አንበጣ ደቀሰ። ክንድኡ ዝመብዝሖ አንበጣ ቅድሚኡ ተራዩ ኣይፈልጥን፣ ብድሕሪኡኻ ከምኡ ዝበለ ከቶ ኣይክረአን እዩ። ምድሪ ክሳብ እትጽንት ንኹላ ምድሪ ኸደና፣ ንኹሉ በቕሊ ምድርን ነቲ በረድ ዝሓደጎ ኩሉ ፍረኦምን ድማ በልዖ። ኣብ ኩላ ምድሪ ግብፂ ኣብ ኦም ወይ ኣብ በቕሊ ግራት ገለ ለምዒ ኣይተረፈን። ሽዑ ንጉስ ንሙሴ ንኣሮንን ቀልጢፉ ጸዊዑ ንእግዚአብሔር ኣምላኽኩምን ንዓኻትኩምን በደልኩ፣ ሕጂ ግና ነዛ ግዜ እዚኣ ጥራይ በጃኹም በደለይ ሕደጉለይ። እዚ ብርቱዕ መቕዘፍቲ እዚ ከርሕቐለይ ጥራይ ንእግዚአብሔር ኣምላኽኩም ለመኑለይ በሎም። ሙሴኻ ካብ ንጉስ ወፂኡ ንእግዚአብሔር ለመነ። እግዚአብሔር ድማ ክበውላ ነፋስ ምዕራብ ኣምፀ። ነቲ አንበጣ ገፊፉ ኸዓ ናብ ባሕሪ ኤርትራ ደርበዮ። ኣብ ኩላ ምድሪ ግብፂ ድማ ሓደ አንበጣ እኳ ኣይተረፈን። እግዚአብሔር ግና ንልቢ ንጉስ ኣትረሮ፣ ንሱ ኸዓ ንደቂ እስራኤል ክኸዱ ኣይሓደጎምን። ታሽዓይ ጸልማት ቁፅሪ 21 እግዚአብሔር ድማ ንሙሴ ኢድካ ናብ ሰማይ ዘርግሕ፣ ኣብ ምድሪ ግብፂ ኸዓ ጸልማት እኳ ደኣ ግብ ዝበለ ጸልማት ይኹን በሎ። ሙሴ ድማ ኢዱ ናብ ሰማይ ዘርግሕ፣ ኣብ ኩላ ምድሪ ግብፂ ኸዓ ንሰለስተ መዓልቲ ግብ ዝበለ ጸልማት ኮነ። ንሰለስተ መዓልቲ ንብፃዩ ክርኢ ወይ ካብ መቕማጡ ክትንስእ ዝኽኣለ ሓደ እኳ ኣይነበረን። ኣብቲ ኩሎም ደቂ እስራኤል ዝተቐመጥዎ ግና ብርሃን ነበረ። ንጉስ ድማ ንሙሴ ጸዊዑ ኪዱ ንእግዚአብሔር ስገዱ፣ ኣባዕጊዕኩምን ኣሓኹምን ጥራይ ደኣ ይትረፋ እምበር ንስኻትኩም ቆልዑኹምን ምሳኻትኩም ይኺዱ በሎም። ሙሴ ድማ እግዚአብሔር ኣምላኽና እንስዎ መስዋዕቲ ሕሩድን ዝሓርር መስዋዕትን ንስኻዶ ክትህበና ኮንካ እዚ ከቶ ኣይከውንን እዩ። እቲ ንእግዚአብሔር ኣምላኽና እንስዋዓሉ ካብአን ስለ እንወስዶ ካብ ማልና ሓንቲ እኳ ኣይነትርፍን፣ ኩለን ምሳና ክኸዳየን። ንሕና ድማ ኣብታ እንስዋዓላ ክሳብ እንበጽሕ ንእግዚአብሔር እንታይ ከም እንስዋዓሉ ኣይንፈልጥን ኢና በሎ። እግዚአብሔር ግና ንልቢ ንጉስ ኣትረሮ፣ ንሱ ኸዓ ከይሓድጎም ኣይፈተወን። ንጉስ ድማ ካባይ ኪድ ረሓቕ፣ መሊስካ ገጸይ እንተርኢኻ ንርእስኻ ጥራሕ፣ እንሆ ገጸይ ዝረኣኻላ መዓልቲ ክትመውት ኢኻ በሎ። ሙሴ ኸዓ መሊሱ ከምቲ ዝበልካዮ ይኹን፣ ደጊም ገጽካ ኣይርኢን እየ በሎ።